ቅዱስ ሚካኤል ፈታዊ ንኹሉ ምሕረት ይረክብ ኪዳንካ ዝሕሉ ቅዱስ ሚካኤል ፈታዊ ንኹሉ ምሕረት ይረክብ ኪዳንካ ዝሕሉ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ክርስቶስ ይብፅሐልኩም ስድራ ልዕሊ እግዚአብሔር ከመይ ቀኒኹም እንኳዕ ናብ ዝክብር በዓል ሚካኤል ሕዳር ወይ ከዓ ዕለት 12 ሕዳር ዝኽበር ዓመታዊ ክብረ በዓል ሊቀ መላእክቲ ቅዱስ ሚካኤል ኣብፅሐኩም ኣብፅሐና። ቅዱስ ሚካኤል ሚካኤል ማለት ብቋንቋ ዕብራይስጢ መኑ ከማከ መን ከም አምላኽ መን ከም እግዚአብሔር ማለት እዩ። ሚ ማለት መን እንትኸውን ካ ማለት ድማ ከም ዝብል ትርጉም ይህበና። ኤል ማለት ድማ አምላኽ ወይ ከዓ እግዚአብሔር ማለት እዩ። ክጥቕለል ከሎ ሚካኤል ማለት መን ከም አምላኽ ከም እግዚአብሔር የዋህ ርህሩህ መሓሪ የለን ማለት እዩ። ኣብ ቅድስት ቤተ ክርስቲያንና ቅዱስ ሚካኤል ካብ ቅዱሳን መላእኽቲ ዝለዓለ ክብሪ ወይ ከዓ ሓለቃ መላእኽቲ እናተባህለ ይፅዋዕ። ብኣማላድነቱን ብተረዳእነቱን ዝእመነሉ መልአኽ ስለ ዝኾነ ድማ ወርሒ መፀ ዕለት 12 ብዓብዪ መንፈሳዊ ስነ ስርዓት ይኽበር። በዚ ዕለት እዚ ዕለት 12 ሕዳር በዓለ ቅዱስ ሚካኤል ሊቀ መላእኽቲ ዝኽበረሉ ምክንያት ንደቂ እስራኤል ካብ ምድረ ግብፂ እንዳመርሐ ስለ ዘውፅኦም እዩ። እዚ ድማ ብኣብርሃም ንይስሓቅ ይስሓቅ ንያዕቆብ ያዕቆብ ንይሁዳን ንኣሕዋቱን ወለደ። ካብቶም ደቂ ያዕቆብ ሓደ ዮሴፍ እዩ። ዮሴፍ የሕዋቱ ብፅልእን ብተንኮልን ንእስማኤላውያን ብ20 ቅርሺ ሸጥዎ። ንሶም ድማ ናብ ግብፂ ብምውሳድ ኣብ ቤት ፈርዖን ሓለቃ ንዝነበረ ንጴጢፋራ ብ30 ቅርሺ ሸጥሉ። ሕልሚ ናይ ምትርጓም ፀጋ ድማ ነበሮ። ፈርዖን ሕልሚ ሓሊሙ ዝትርጉመሉ ምሰኣነ ድማ ንዮሴፍ ካብ እስሪ ቤት ኣውፂኡ ክተርጉመለይ በሎ። ነቲ ዝሓለሞ ምስ ተርጎመሉ ድማ ኣፈ ንጉስ ገይሩ ሾሞ። ድሕሪ 7 ዓመት ጽኑዕ ደርቂ ኾነ። የሕዋቱ ንዮሴፍ ድማ እኽሊ ክሽምቱ ናብ ግብፂ መፁ። ኣብ መጀመርታ ኣይነገሮምን። ኣብ ካልኣይ እግሮን ግን ኣነ ውእቱ ዮሴፍ ዝሰጥኩምኒ ሓውኩም ኣነ ዮሴፍ እየ ከይድኹም ነቦይ ኣምፅእለይ በሎም። ንያዕቆብ ኣራዊት በሊዕዎ ኢሎም ስለ ዝነገርዎ ድማ ብወዲ ሓዝን ነበረ። ወድኻ ኣብ ባዕዲ ሃገር ከቢሩ ይነብር ኣሎ ምስ በልዎ ግን ካብ ሞት ከም ዝተንስአ ቆፂሩ ንኩሉ ቤተሰብ ጠርኒፉ ሴብዓ ርእሱ ኮይኑ ናብ ግብፂ ወሪዱ ኣብ ጌሶሞም ተቐመጠ። ድሕሪ ነዊሕ ዓመታት ታሪክ ዮሴፍ ዘይፈልጥ ፈርዖን ነገሰ። እስራኤላውያን ካና ንላዕሊ በዚሖም ጸላኢ እንተተላዒሉና ምስኡ ተደሪቦም ከጥፍኡና እዮም ኢሉ ኣተሓዛ ኣበርትዐሎም። እስራኤላውያን ኣብ መከራ ይነብሩ ስለ ዝነበሩ ኣብ ግብፂ ድማ 430 ዓመት ገበሩ። ራሄል እትበሃል ሰበይቲ ሰብኣያ ድማ ረዌል ዝተባሃለ ምስ ሞታ ድማ እንተላይ ናቱ ገይርኪ ጭቃ ኣቆኦም ጥዒ ምስ ተባሃለት ሕማም ሕርሲ ሓዛሞ ቁሩብ ክዕርፍ ምስ በለት ግና እቲ ግብፃዊ ርገፂ እንዳበለ ኣገደዳ። ክልተ ህፃናት ድማ ጭቃ እንዳረገፀት ከላ ኣብ እግራ ወደቑ። ናይ ህፃን ደም ንመንደቕ የትርር ኢሉ ምስቲ ጭቃ ከም ዝርገፁ ከም ዝቁምጥዑን ገበረ። ንርእሳ ሒዛ ክትበኪ ጀመረት እሞ ኣምላክ እስራኤል የለኻ እንዲኻ ኢላ ንባዓታ ኣፍሰሰት። ንብዓት ራሄል ድማ ንኩሉ ንብዓት እስራኤላውያን ሒዙ ኣብ ቅድሚ እግዚአብሔር በፅሐ። ኣብ ራማ ድምፂ ወይዋይታ ድምፂ መሪር በክያትን ተሰምዐ። ደቃ ስለ ዝተወድኡ ራሄል ትበኪ ኣላ ምድባስ እውን ኣበየት። ኤርምያስ ምዕራፍ 31 ፍቅዲ 15 ማቴዎስ ወንጌል ምዕራፍ 2 ፍቅዲ 17 ጎይታ ንሙሴ ብኣምሳለ ሓመልማል ምስ ነበልባል ተገሊጹ ናይ ህዝበይ ስቃይ ርእየ ንብክያቶም ሰሚዐየ እየ እሞ ንኸድሕኖም ወሪደ ኣለኹ ሕጂ ግን ናብ ግብፂ ክልእኸካ እየ በሎ። ግብረ ሐዋርያት ምዕራፍ 7 ፍቅዲ 34 ንፈርዖን ድማ ንህዝበይ እስራኤል ፈንዎም በሎ ኢሉ ለኣኾ። ሙሴ ድማ ጎይታይ ኣነስ ኮልታፋ እየ ጽቡቕ ገይሩ ዝዛረበልኻ ለኣኽ በሎ። ንኣሮን ሓውካ ንገሮ ክዛረበልኻ እዩ ኢሉ ነገሮ። ንኣሮንስ ነገርክዎ መን ዲኡኽካ እንተበለንኸ መን ክብሎም ምልክትከ እንታይ ከርእዮም ኢሉ ሓተቶ። ኣከያ ሸራኽያ ኣልሻዳይ ኢሉ ልኢኹኒ በሎ።
ምልክት ኾነካ ንበትርኻ ናብ መሬት ደርብያ በሎ ምስ ደርበያ ተመን ኮነት ፈሪሑ ካሃድም ምስ ደለየ ድማ ብጭርአ አልዕላ በሎ ምስ አልዕላ ድማ ከንቀደም ኮነት እንደገና ድማ ኢድካ ኣብ ትሽትሽካ የእትዋ በሎ እሞ ምስ ኣእተዋ ድማ ለምጽ ወጾ መሊሱ ንኢዱ ናብ ትሽትሹ ምስ ኣእተዋ ድማ ለምጹ ነጽሀ ከምዚ ጌርካ ኣርእዮ ድማ በሎ ካብ መድያም ተላዒሉ እናኸደ ከሎ ኣረን ድማ ካብ ሴከም ክመጽእ ኣብ መንገዲ ተራኸብሞ ተታሓሒዞም ድማ ኣተው ኣኸያ ሸራኸያ ኤልሻዳይ እግዚአብሔር ህዝበይ እስራኤል ምእንቲ ከገልግሉኒ ፈንዎም ኢልካ ኢሉ ሙሴ ተዛረቦ ፈርዖን ድማ መልእኽትኻ እንታይ እዩ በሎ ንበትሩ ደርወዮ ተመን ኮነት ብጭርአ መሰልዕላ በትሪ ኮነት ኢዱ ኣብ ትሽትሹ ምስ ኣእተዋ ልምጺ ወጾ ተመሊሱ ኢዱ ኣብ ትሽትሹ ምስ ገበራ ድማ ካፍቱ ለምጹ ደሓነ ነዚ ትገብሮ ዘለኻ ናተይ ጠቢባን እውን ይገብርዎ እዮም ኢሉ ንኤንያስን ኢያንብሬስን ጸውዖም ንበትሮም ምስ ደርወይዋ ተመን ኮነት ምሰልዕልዋ ድማ ዳሕና ኮነት የእዳዎም ናብ ትሽትሾም ምስ ኣተው ለምጽ ወጾም ካልኣይ ግዜ የእዳዎም ናብ ትሽትሾም ምስ ኣተው ግና ለምጾም ምጥፋእ ኣወዮም ሙሴ ንወትሩ ደርብዩ ተመን ምስ ኮነት ነተን ኣብታሮም ክትውሕጠን ክትነኽሰንን ምስ ጀመረት ፈርሑ ፈርዖን ድማ ንግዚኡ ክፍንዎም እየበለ ድሓር ግን ንእግዚአብሔር ኣይፈልጥ ንእስራኤል ኣይለቅቕ በለ ብድሕሪ እዚ ብትሽዓንተ መቕዘፍቲ 10 ሞት በኽሪ ግብፃውያን ኣውረደሎም ኣማኸርቱ ንኹሉ ስራሕ እግዚአብሔር ርእዮም ንስኻ በኽሪ ሰበይትኻ በኽሪ ወድኻ በኽሪ ንሶም እንተሞይትኹም መንግስትኻ ንመን ክኸውን እዩ ይኺዱ በልዎ ንበዓል ሙሴ ጸዊዑ ንደቅኹምን ንብረትኩምን ገዲፍኩም ኪዱ በሎም ደቅና እንተተሪፎም ስርዓት ካብ መን ክምሃሩ ከብትና እንተ ገዲፍናኸ መስዋዕቲ ካበይ ክነቕርበሉ ድሓር ድማ ሰብ ዝብለና ኣይንፈልጥን ካሊእ ድማ ጽሩይ ልብሲ ልበሱ እዩ ዝበለና እሞ እንታይ ክንገብር በልዎ ካብ ጎተትኩም ተዋሒስኩም ውሰዱ ኢሉ ኣዋጅ ኣወጀ ኣውፅኦሙ በወርቅ ወበብሩር ወርቅን ብሩርን ሒዞም ከም ዝወፁ ገበረ መዝሙር ቅዱስ ዳዊት ምዕራፍ 105 ፍቅዲ 37 ሰብኣይ ካብ ጎይትኡ ሰበይቲ ካብ እመቤታ ወርቅን ብሩርን ተለቂሖም ደቆምን ጥሪቶምን ሒዞም ወፁ ኣብ ሳልሳይ መዓልቲ ፈርዖን ኣብ ላዕላይ ደርቢ ኮይኑ ንኸተምኡ ምስተዓዘበ ጽምዋ ጭር ኢላ ነበረት 3 መዓልቲ ጌርና ክንምለስ ኢና ኢሎም ኣላግጹለይ ዋይ ገንዘበይ ዋይ ወርቀይ ብኩሉ ኣላግጹለይ ኢሉ ብቁጣዓ ኣብ ፈረስ ተወጢሑ ሰረገለታቱ ኣስዒቡ ብ3 መዓልቲ ዝኸድዎ ብሓደ መዓልቲ ኣርከቦም ባሕሪ ንእስራኤላውያን ተኸፊትሎም ክሳገሩ ከለዉ ፈርዖን ድማ ከርክቦም ኢሉ ኣተወ እስራኤላውያን ኣርኪቡና ጠፊእና ኢሎም ክጭነቑ ከለዉ ሙሴ ናብ ጎይታ ኣመልከተ ዝበጥ አለ ባህር በበትርከ ከመ ቀዳሚ ብበትርኻ ንባሕሪ ይህረሞ በሎ ምስ ሃረሞ እቲ ከም መንደቕ ተነዲቑ ዝነበረ ፈሪሱ ንፈርዖን ምስ ሰራዊቱ ኣጥፍኦ ሙሴን ኣሮንን እናዘመሩ ማርያም ሓብቶምን ድማ ከበሮ እናሃረመት ንሰብሖ ለእግዚአብሔር ስቡሃ ዘተሰብሃ እናበሉ ኣመስገኑ ብድሕሪ እዚ ቅዱስ ሚካኤል እናመርሖምን እናረድኦምን መና ካብ ሰማይ ማይ ካብ ከውሒ እናውፅአሎም 40 ዓመት ተጓዒዞም ምድሪ ርስቴ ኣተዉ መዓልቲ ብደበና ለይቲ ድማ ብብርሃን እሳት እናመርሐ ኣእተዎም ብሸውዓተ ደበና ተጋሪዶም ሓደ ወኣየ ፀሓይ ከይስምዖም ብላዕሊ ካልኣይ ቁሪ ምድሪ ብታሕቲ ከይቆሮም እቶም 4 ድማ ጸላእቲ ከይጻብእዎም ብየማን ብጸጋምን ብቅድሚትን ብድሕሪትን እቲ ሓደ ድማ ቀቂድሞም ናይ 2-3 መዓልቲ እናሓለፈ መንገዲ ይጸርገሎም ውዒሉ ምስ መሰየ ድማ ከም ኣምደ ብርሃን ኮይኑ ኣብ ደፍተር ኦሪት ገብረህሎም እናሓደረ ብኸምዚ ኣተው ዘልቁ ምዕራፍ 9 ፍቅዲ 15 እዚ ዝተፈጸመሉ ድማ ኣካባቢ 1528 ዓመት ዓለም እዩ ስለዚ 12 ሕዳር ሊቀ መላእክቲ ቅዱስ ሚካኤል ንእስራኤላውያን ካብ ግብጽ መሪሑ ዘውፅአሉ ሊቀ መላእክቲ ኮይኑ ዝተሸመሉ ከምኡውን ድራታኦስን ቴዎቡስታን ዝረድኣሉ ዕለት እዩ ቅዱስ ሚካኤል እምባ ክንርኢ ከለና ድሞ ታሪካውን ጥንታውን ሚካኤል እምባ ካብቶም ኣብ ዓለም
ዘደንቁ ካብ ከውሒ ዝተሃነጹ ጥንታዊ ገዳማት ሓደ እዩ። ሚካኤል እምባ ብንጉሰ ነገስት ኣብርሃ ዋጽሃ ዝተሃነጸ እንትኸውን ብጣዕሚ ዘደንቕ ጥበብ ወለድና ዝዓረፎ እጹብ ወድንቅ ገዳም እዩ። ሚካኤል እምባ 44 ዓምድታት 2 ዓምደ ወርቂ ዘለዎ እንትኸውን 44 ታቦት ከም ዘለዎን እቶም ዘገልግሉ ድማ 3 ታቦት ናይ ቅዱስ ሚካኤል፣ ቅዱስ ገብርኤል፣ ቅድስተ ቅዱሳን ድንግል ማርያም እዮም። ኣብ ውሽጢ ድማ 3 ቤተ መቕደስ ኣለዎ። ሚካኤል እምባ 338 ዓመተ ምህረት ታሕሳስ 21 ብኣቡነ ሰላማ ካሳቴ ብርሃን ከም ዝተቐደሰ ታሪኽ ይሕብር። ካብኡ ተወጊሶም ድማ እዞም እዚ ኣቦ መንበርታ ጌታ ኢሎም ሰመይዎ ኣጽወ መንበርታ ዝበሃል ዘሎ ድማ ካብኡ ዝተበገሰ እዩ። ኣብ ሚካኤል እምባ ካብ ወርቅን ብሩርን ነሃስን ዝተሰርሑ መሳቕልን ናይ ኣቡነ ኣውስጦቴዎስን ምርኩስን ይርከብዎ። ኣሚን። ናይ ቅዱስ ሚካኤል ጸሎት በረከት ረድኤት ኣይፈለየና። ከምቲ ንእስራኤላውያን ካብ ጸላኢ ፈርዖን ዘድሐኖም ንዓና እውን ካብ ንፈልጠን ብዘይንፈልጠን ፈተና ዝመጸና ብኸንፉ ጋሪዱ ይሓልወና የድሕነና። ወስብሐት ለእግዚአብሔር። ዝነጥበን ዝጎደልን ብኣፈቱ ካህን የመላእኽቲ ተኣረመለይ። ብኻሊእ ትሕዝቶ ክስካብ ንራኸብ። ሰናይ ቅናያት